መርሓባ ክቡራት ተዓዘብቲ፣ ከመይ ቀኒኹም? ጋሻና ዳኛ ወይዘሮ ኣብረሀት ሃይለ ኣብ ስቱድዮ ምርካባ የቐንየልና። ወይዘሮ ኣብረሀት፣ ብስም መሳርሕተይ፣ ብስም ኩሎም ተዓዘብቲ የመስግነኪ። መቐጸልታ ናይቲ ዝሓለፈ፣ መቸም እቲ ዕላል ኣዝዩ፣ እቲ ታሪኽ ኣዝዩ በሪኽ እንድዩ። ገለ ካብኡ እንዲና ነልዕል ዘለና። እስከ ሽዕኡ ግዜ ሓጺሩና ዘቋረጽናያ ናይ በለስቶ ዓላ ሓንቲ ፍጻሜ ኣላ፣ እስከ ኣዕልልኒ፣ ብኣ ክንጅምር። እንታይ እዩ እዚ ናይ ቦለስቶ? ሓንቲ ኣብ ዓላ ትርከብ፣ ናብቲ እግሪ ጎቦ ጸግዒ ተብል ቦታ ዘላ፣ ኣብኡ ትግረ፣ ብሄረ ትግረ ጥራይ ዘለዎ ቦታ እዩ። ኣብቲ ቦታ ሕጂ ብዙሕ ግዜ ጸላኢ ብዙሕ ኣይከዶን እዩ። ሓደ ሓደ ግዜ እዩ እቲ ዝኸዶ። ሕጂ መብዛሕትኡ ግዜ እንታይ ኢና ንገብር? ንብረትና እቲ ድዕቀብ ኣብ ዓቂብና፣ ሓደ ሓደ ግዜ ግን ሃንደበት ክመጸካ ከሎ ፋሕ ተብሎ ኢኻ እቲ ንብረትካ። ሕጂ ሓደ ግዜ ጸላኢ ፋሕ ኢልና ከለና ይመጽእ እሞ ብሃንደበት፣ ሕጂ ገለ ካብ ናይ ቤት ትምህርቲ ሰውራ ክልተ ቆልዑት ዘመትቲ ዝነበሩ ማለት እዩ፣ ካብ መምሃራን በብዘለናዮ ወገን ስለ ዝወጻና፣ ንሶም እውን ክወጹ ኢሎም ንቦለስቶ ገጾም ናብቲ እግሪ ጎቦ ይኸዱ። ካብኡ እቲ መደቦም ዝነበረ ንዓዲ ሮሶ ገጾም ክሰትኩ እዮም። ዘይሓሰብዎ ሕጂ ብቢዘን እውን ዝመጸ ሓደ ሰራዊት ስለ ዝመጸ ኣብ ማእከል ተዓጊቶም ንሶም። ሕጂ እንታይ ይገብሩ እቶም ብሄረ ትግረ፣ እዞም እንዳ ኣቦ ሸኽ ሓምድ፣ ብፍላይ ኣደይ ፋጥና፣ ኣደይ ፋጥና ጓል 80 ዓመት ሰበይቲ እያ። ሕጂ እንታይ ትገብር? ንዕኦም ሒዛ ኣብቲ እግሪ ጎቦ ከም ስንጭሮ ዝመስል ኣሎ። ኣብኡ ሕጂ ኣጣል እዘን መሓስኣት ንኣሽቱ ምስተን ዓበይቲ ከይራኸባ ኢሎም ዘቐምጡሉ ቦታ ኣሎ። ከምዚ በዓቲ ዓይነት እዩ። እንደገና ጭዓ ገይሮም ኣኽቡብ ዘብልዎ። ነዞም ክልተ ተጋደልቲ ናይ ፍተራር ናይ ቤት ትምህርቲ ሰውራ ማለት እዩ፣ ንዓኣቶም ንክልቲኦም ኣብኡ ተእትዎም፣ ኣእትያ ትሸፋፍኖም። እንደገና ካልኦት ከኣኒ ካብተን ውፉያት እየን ከኣኒ ክልተ ኣዋልድ ከኣ ነይረን። ንሰን ከኣ ብሓደ ከይትገብሮም፣ ምናልባት እንተረኸቡስ ኩሎም ዶ ብሓደ ክጠፍኡ ክሳራ ኢለን ከይከውን፣ እወ። በቲ ሓደ ወገን ናይ እንዳ ጓላ ብኡ እውን ከምኡ ስንጭሮ ናይ እንዳ ጣል ዝቕመጣሉ ነይሩ። ኣብኡ ኣብቲ በዓቲ ኣእትያ ንዕኦም ትከታተሎም። ሕጂ ጦር ክብክብ ኢሎም ናብቲ ገዛኣ መጹ። ኣብ ገዝኦም ምስ መጹ፣ እቲኦም ሕጂ ኣብቲ ልዕሊኦም ቁሩብ እዮም ካብኦም ብርኽ ኢሎም ዘለዉ ማለት እዩ። ካብኣሲ ቁሩብ እዮም በሪኾም። ሕጂ ኣብቲ ገዛኣ መጺኦም፣ ኣብ ገዛኣ ከኣ እንታይ ነይሩ? እቲ ብተጋደልቲ ዘቐመጥናዮ ከኣ ክሻታት ጥራዩ ብብዝሒ ልዕሊ 100 ክኸውን ክብል እንተዘይበዚሑ እዩ። እንደገና ዓሽናታት ከኣ ሽኮር ነይሩ። ሕጂ ይመጹ ርእይዎ፣ እዚ ናይ ወንበዴ ይብልዋ። ደቀይ፣ እዞም ደቀይ ናይ ወንበዴ ኣይኮነን እዚ ትርእይዎ ኣለኹም፣ ኣነ ዓባየ፣ እዚኦም ኩሎም ደቀይ እዮም። ሕጂ ንሕና ከምዞም ካልእ ቀዳም ቀዳም ንዕዳጋ ንደቀምሓረ ኣይንኸይድን ኢና። ሓንሳእ እተን ኣግማል ምስ ከዳ ኣኪበን የምጽኦ እሞ ኣነ እየ ነዞም ደቀይ ባዕለይ ፋሕ ደብሎ። ደሓር ንሕና ጨው ካብ ባጽዕ ነምጽእ፣ ንዕኡ ሼጥና እኽሊ ለዊጥና ነምጽእ፣ ኣኻይሽ ብብዝሒ እዩ ዘድልየና። እዚ ሽኮር ከኣ ሓንሳእ ምስ መጸ ነዘን ደቀይ ባዕለይ ከፋፊለ ህበን። ተደየለኹ ውድኦኦ ደኣ ኮይነን ብሓንሳእ። ሕጂ ምስ መጸ ስለ ዘየካፋፈልክዎም ኢለን ንዓኣ ተሕልፎም። ሕጂ ይኸዱ ናብቲ ሓደ እንዳ ወዳ ከኣ። ንሳ ከኣ ፋጥና እያ ሽማ፣ እንዳ ሓመድ ስዒድ ማለት እዩ እቲ ገዛ። ኣብኡ ከኣ ናፍታን ላምባን ከኣ ዝተቐመጠ ናይ ተጋደልቲ ከኣ ጸንሕ። እዚ ከኣ፣ እዚ ብዓንተውኡ ካብ ደቀምሓረ ክንመጽእ ከለና ሽዱሽተ ገዛ ካብዚ ኣቃጽሉ ኢሎም እዮም ሰዲዶምና። ከነቃጽሎ ኢና ብሉ። ኣብኡ ታዕታዕ ይኸውን፣ ይልምንዎም። ንሳ እውን ኣደይ ፋጥና ናብኡ ትኸይድ። ሕጂ ከምኡ እናገበሩ ከለዉ ኣጋጣሚ ሓደ ብፈሮ ድመጸ ቴባት ሒዙ ጽዒኑ፣ ንሱ ከኣ ንጋዴን ክኸይድ ዝሓሰበ ጸላኢ ኣሎ ምስ በልዎ ዝሓሸ ቦታ መሲልዎ ናብኡ ክመጽእ ከሎ ጦር ይመጹ፣ ቁም ቁም ይብልዎ። ሕጂ እቲ ዝነበረ ኣቑሑት ይወድቕ። ምስ ወደቐ ጭዋሕ ኳሕኳሕ ይብል እቲ ናይ ቴብ። ኩሎም ናብተን ቴብ ዝወደቐኦ ይመጹ፣ ንዕኡ ኣርዮም ይኸዱ፣ እምለሱሎም፣ እታ ምንዳድ ትድሕን። ነቲኣቶም ሕጂ እቶም ጦር ሽዑ ቀልጢፎም ስለ ዘይከዱ ኣብቲ ላዕሊ ጎቦ ነይሮም እዮም። እንደገና ኣብቲ ማእከል ዓላ እውን ነይሮም እዮም። ሕጂ ንሳ ክትከታተሎም ውዒላ፣ ምግቢ ከይበልዑ ከይውዕሉ፣ ንሓባቢኣ ገለ ጌራ ሒዛትሎም ትኸይድ ናብታ ጎቦ፣ ሂባቶም ኣብሊዓቶም ትምለስ። ምሸት ከምኣ ጌራ እታ ድራሮም ሂባቶም። ድሕሪኡ ንጽባሒቱ ተኸታቲሎም ጸላኢ ከም ዝኸደ ምስ ኣረጋገጹ ከይዶም ኣብቲ ዓላ ውሽጢ ሓቲቶም ከይዶም እዮም ምስ ተባህለ እቲኣቶም ነንቦትኦም ከይዶም። ሕጂ ኣደይ ፋጥና እንታይ ኣለዋ? ኣብ ምስቲ ዕቤታ ጥራይ ዘይኮነ ሕጂ ኣኼባ ናይ ደቂ ኣንስትዮ ክትደሊ ከለኻ ሰብኣያ ልጅና እዩ ሸኽ ሓምድ። ሕጂ ኣመሓዳሪ ናትና ግን ሓደ ዓሊ ዝበሃል እዩ ነይሩ። ሕጂ እዚ ዓሊ እንታይ እዩ ዝገብር? ንነብሱ እዩ ውፉይ እምበር ነቶም ሰብኡት እምበር ተን ኣንስቶም ክወጻ ስለ ዘይደልያ ኣየውጽአንን እዩ። ሕጂ እንታይ ኢኻ ትገብር? ነደይ ፋጥና ትነግራ። ኣዴ ፋጥማ ሕጂ ደቃን እተን ኣንስቲ ደቃን ጓላን ሒዛ ቅድም ንሳ ትወፅእ። ድሕሪኡ ንሳ እንተወፅያ ኩለን ይመፃ። ንሳ ከዓ ዘረባ ትጅምረለን። ኣጆኽን ተዛረባ ይብላኽን እንድየን ዘለዋ መልሳለን እንዳለት ንሳ ሕጂ ብዙሕ ኣብተን ናይ ደቂ ኣንስትዮ ንክወፃሲ ናይ ብሓቂ ንሳ እያ ተተባብዓልካ። ብዓብዩ ከዓ ከምኡ ከዓ ብዙሕ ግዜ ንብረትካ ንሳ ትዕቅበልና እያ ኣደይ ፋጥማ። ትብዓት ናይ ብሓቂ። ሕራይ ናይ ኣዴታት ኣፈልባ እውን ሓንቲ ፍልይቲ ፍጻሜ ነይራ፣ ኣሕፅር ኣቢልኩሞ። ኣብ ኣፈልባ ኣቐዲመ ሓሙሽተ ኣንስቲ ዝጠቐስክወን ነይረን፣ እተን መጀመርያ እውን መበገሲ ዝኾናን ኣንስቲ። ሕጂ ሓደ ግዜ ሰሚናር ነይሩ ናይ ደቂ ኣንስትዮ ምስ ናይ 8 መጋቢት ዝተኣሳሰር፣ ወሪደን ሰፈራ ጣል፣ ምኽንያቱ ቀትሪ ክንገብር ስለ ዘይንኽእል ኣብቲ ዓዲ ምሸት ምሸት ስለ ዝኾነ፣ ገሊአን ኣትዋ ገሊአን ንመፃ ስለ ዝኾና ከምቲ እትደልዮ ኣይትረኽበን ኢኻ፣ ንሰብኡት ኢኻ እምበር ንደቂ ኣንስትዮ። ሕጂ ሓደ መዓልቲ ነውርደን ታሕቲ ሰፈራ ጣል። ኣብኡ ምስ ወረዳ ሰሚናር ተገይሩ ተወዲኡ። ሕጂ ካልእ ግዜ ጦር 4:30 ሰዓት 5 ተደንጎዩ ነቲ ኣፈልባ ገድፍዎ እዮም። ሕጂ እንታይ እቲ መስመር ካብ ደቀ ምሓረ ንሰገነይቲ ንዓዲ ቀይሕ ኩሉ ግዜ እቲ ፅርግያ ትሑዝ እዩ። ንኮ ሰዓት 7 መፂኦም ሰዓት 5 እዮም ድገድፍዎ። ንሕና ድሕሪ ሰዓት 5 ኢና ናብቲ መስመር ዘሎ ዓድታት ንኣቱ። ሕጂ ሸዓ ግዜ ኣጋጣሚ እቲ ምንቅስቃስ ናይቲ ህዝቢ እውን ስለ ዝረኣይዎ ኮኑ፣ እቲ ፃዕዳ ክዳን እውን ኣማዕድዮም ይርእዩ ስለ ዝነበሩ ክኾኑ ክእሉ የምስዩ። 4:30 5 ይኸውን። ሕጂ እተን ኣንስቲ ሽገራ፣ ምክንያቱ ቆልዕተን ጓሶት ከብቲ ሒዞም ምስ ከዱ ዕፁው ገዛ ክፀንሖም፣ ሰብኡተን ከምኡ ስለ ዝኾነ ዓቕሊ የፃበባ። ሕጂ ኣደይ ትብለፅ እንታይ ትገብር? በላ ንዕነ ኣነ ክመርሓክን እየ፣ ንሕና ንመርሓክን። ኣደይ ትብለፅ፣ ኣደይ ነጪ፣ ኣደይ ክበረት ሰለስቲአን ኮይነን ንሕና ንመርሕ፣ ኣደይ ትብለፅ ኣነ ክብል እየ ደድበልክዎ በላ። ምናልባት ኣብቲ ላዕሊ ደው እንተቢሎምና ኣነ ክዛረብ እየ ንስኽን ከይትዛረባ ትብለን። ድግድጊታት ዓጢቓ ኩለን ተን ቀዳሞት ከምኡ ገብራ፣ እዝግዮ እናበላ ዓው ኢለን እናተማህለላ እዚ ኩሉ ጎቦ ናይ ኣፈልባ ይወፅኦ። ሕጂ እቶም ጦር እቲ ድምፂ ሰምዑ ስለ ዘለዉ ምስቲ ዓሚቕ ከዓ ስለ ዝኾነ ብርቱዕ ድምፂ እዩ እዮም ዝብሉ ዋላ እቶም ሰብኡት ዳሕራይ ክነግሩኻ ከለዉ እቶም ኣብቲ ዓዲ ዝነበሩ። ሕጂ እቶም ጦር በትን በትን መፂኦም ኩላ ነታ መውፅኢተን ይሕዝዋ። ቁም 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 ይብሉ። ሕጂ ኣደይ ትብለፅ፣ እሂ እዞም ደቀይ እንታይ ኮንኩም? ንሕና ንምህለል ኣለና፣ ማይ ክወቕዓና፣ ሰላም ክመፅእ፣ ንስኹም ብሰላም ዓድኹም ክትከዱ፣ ንሕና ከዓ ሰላም ክንተርፍ፣ እዞም ደቀይ ክንምህለል ፀኒሕና ትብሎም። እሺ ተው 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 ተባሂሎም ኩሎም ንሳተን እናተማህለላ ክሳብ ኣኼባ ፀኒሐስ ቤተክርስትያን ከም ዝፀንሓ ገገዝአን ኣትየን። እቲ ምስኣ ካልእ ሓንቲ ካብአን እዛ ኣደይ ክበረት ዝብለኪ ፍሉይ ክስታይ ኣለዋ። ስምዒት ኣብ ልዕሊ ተጋደልቲ ሲ ፍሉይ እዩ ዘለዋ። ሕጂ እንታይ እያ ትገብር? ኩሉ ግዜ ገዛኣ ወሰን ፅርግያ እንድዩ። ሕጂ ተጋደልቲ ክሓልፉ ክትርኢ ኣለዋ። እንተ ስኢና ትኸይድ ናፍታ መሕለፊት። ኣብኣ ሕጂ ኣሰር ናይ ኮንጎ እንተረኺባ ካብታ ናይ ኣሰር ሓመድ ቁንጥር ቁንጥር ኣቢላ ኣብዛ ዕጣቃ ቆፂራታ ትኸይድ። ከም ፀበል። ሕጂ እቲ ምሒር ህርፋን ናይ ተጋደልቲ እንድዩ ክትርኢ ኣለዋ። እንተመፂኦም መግብን ገለን ኩሉ ግዜ ቀሪባ ኣላ። እንተዘይሓሊፎም ከምዚ ጠፊኦም ዝብል ፍርሒ ስለ ዘለዋ ስክፍታ እንድዩ ትኸይድ ናፍታ መሕለፊት ናይ ተጋደልቲ። ሕጂ እቲ ኮንጎ ሰኣን እኮ ዋላ ናይ ካልእ ሰብ እውን ክኸውን ይኽእል እዩ፣ ግን ኮንጎ ናይ ተጋደልቲ እዩ ስለ ዝብል ከይዳ ካብታ ናይ ኮንጎ ኣሰር ዘላታ ቁንጥር ኣቢላ ሰለስተ ሓመድ ኣብዛ ዕጣቃ ቁፅር ኣቢላታ ንገዛኣ ትመፅእ። ሕጂ ከምኡ ክስታይ እየን ነይረን። ፍሉይ ክስታይ እንታይ እዩ ነይሩ ሽዑ ኣነ ርድኣንን እዩ እቲ ናይቲ ህዝቢ እዩ። ሕራይ፣ ብዛዕባ ኣደ ኢታይ ጀመር ኣሎ። ቅድሚ ሕጂ ትዝክርዮ ትኾኒ ኣብ ድምፂ ሓፋሽ እውን ዘይተወደአትን ዘይጥቀመላን ኖትቡክ ተባሂላ ተዘንትያ ነይራ። እስኪ ምልስ ኢልኪ ዘክርያ። ሽዑ ዝሰምዓ፣ ሽዑ ዘየርከበላ ዘይሰምዓ እቲ ዝበዝሐ ክኸውን ስለ ዝኽእል፣ እስኪ ከመይ እዩ ነይሩ እቲ ዛንታ? ኣደ ኢታይ ጀመር፣ ኢታይ ሕጂ ሽዑ ሕጂ ድየን ኢታይ ኮይነን ዝዳሕራይ ንሕና ክንረኽበን ከለና ወይ እቲ ሽዑ እቲ ፍጻሜ ክፍጽማ ከለዋ ብዙሕ ርግጸኛ ኣይኮንኩን። ምኽንያቱ ንሕና ዝነበርናሉስ ኢታይ እየን ነይረን። እዚ እንታይ እዩ፣ ኣብ 78 ድሕሪ ምዝላቕ እቲ ሰራዊት ኩሉ ሳሕል ከይዱ ስለ ዝነበረ ጸላኢ ጠፊኦም ከይብል ምእንቲ እንዳ 58፣ ብርጌድ 58 መፂኦም መጥቃዕቲ ገብሩ ነይሮም እዮም። ሕጂ ድግሳ እንዲ ዓደን ተን ሰበይቲ ድግሳ ነቑጣ ናይ ፀላኢ እዩ ነይሩ። ሕጂ ለይቲ የጥቅዕዎ። ምስ ኣጥቅዑ ሕጂ ናይቶም ጦር ገለ ብረት ነይሩ፣ ከምኡ እውን ሓደ ተጋዳላይ ተሰዊኡ ኣብኣ ተርፎም። ይምለሱ፣ ይስእንዎ፣ ስኢኖሞ ይኸዱ። ሕጂ እዘን ሰበይቲ ንኮ ኮይኑ ወጋሕታ ብድድ ተበላ ኣብ ጥቓ ገዝአን ዝተሰውአ ተጋዳላይ ይሪኣ። ነዚ ተጋዳላይ ሓፍ ኣቢለን የምፅኦ፣ ኣብ ገዝአን የእትወኦ። ወጋሕታ እየን ወፂአን። ድሮ ፀላኢ ከዓ እቲ ድግሳ ሒዝዎ ኣሎ። ተመሊሱ መፂኡ ስእ ነቲ ቦታ ሒዝዎ እዩ። ሕጂ ቁሊሕ ቁሊሕ ተበላ ሰብ የለን። ሰብ ተነጊረን ጎረቤት ተፀዊዐን እቲ ምስጢር ክወፅእ እዩ። ስለዚ ንበይነን ክዕቅባ ኣለወን። ደሓር እንታይ ይገብራ? ኣብኡ ከየውዕልኦ ከዓ ከመይ ገይረን ክሳዕ ምሸት ከየፅንሕኦ። ሕጂ ነዛ ንእደን የፍርሳኣ፣ ነዛ ንእዲ መደቀሲአን ኣፍሪሰን ብስርዓት ጉድጓድ ኩዒተን ንዕኡ ከምቲ ዝግባእ ገኒዘን ኣብኣ ይቐብርኦ። ነታ ዕጥቁ፣ ብረቱ፣ ክዳውንቱ፣ ኩለን ንብረቱ ከዓ ሳንዱቕ ዝነበረተን እንዳ ክዳውንተን ኣውፂአን ንዓኣ ኣተዓራርየን ልክዕ ኣፍታ ጎኑ ገይረን ነታ መደብ ይሽፍንኣ፣ ብጭቃ ገይረን ከምታ ዝነበረታ ይገብርኣ። ገይረን እታ መደቀሲአን መንፀፈን ኣንፂፈን ሰብ ይድቅሳ። ሕጂ ሓደ ከምኡ ገይረን እሰን ወዲአን እየን። ፀላኢ መፂኡ ዋላ ሓንቲ ክረክብ ኣይክእልን እዩ። ካልእ ህዝቢ መፂኡ እውን እቲ ምስጢር ዝፈልጦ ነገር የለን። ኣብ መወዳእታ ሕጂ እንታይ ይገብራ? እናዓበያ ምስ ከዳ ንመንግስን ቀደስን ክልቲኦም ጀማሂር ናይ ደቂ ኣድግና እዮም ነይሮም። ሰሚናር ክገብሩ ኢሎም ምስ ከዱ ምሸት ሰብ ልኢኸን ይደልያኹም ኣለዋ ኣዶ ኢታይ በሉለይ ይብልኦም። ክልቲኦም ይኸዱ። ሕጂ ኣጋጣሚ ከይዶም ኣብታ ንእዲ ኮፍ ይብሉ። ደሓር በሉ ሓደ ነገር ክነግረኩም እየ። ካብታ መደብ ንእዲ ሞ ተስኡ ብልኦም። ይትስኡ ክልቲኦም። እዚኣ ትርእይዋ ዘለኹም ብፃይኩም እዩ ዘለዋ። ከምዚኣ ከምዚኣ ዝኣመሰለ ሰብ ቅድሚ ክንድዚ ዓመት ኣብዚኣ ገይረዮ። እዚኣ እንሀትለ። ሕጂ ኣብኣ ትጸንሕ መዕቆቢኡ ሒዙ ስለ ዝኾነ። እታ ዳሕራይ ግዜ ምስ ተወድአ ግን ጓለይ ሓደራ ክገድፋ እየ፣ እዛ ምስጢር ሽዓ ኣውፂኣ ትህበኩም። ተረክቦ። ሕጂ ግን ኣብ መዕቆቢኡ ገይረዮ ስለ ዘለኹ ክትፈልጡ ኢለ እየ ዝነግረኩም ዘለኹ። ኢለንኦ። እዛ ኩላ ግዜ ክሳብ እታ ግዜ ናጽነት ትኸውን ምእካብ ናይ ስዋኣት ዝኸውን ኣብታ ሰፈሩ ነይሩ። ምእካብ ናይ ስዋኣት ምስ ኮነ ወፂኡ ተወሲዱ። ሕራይ ኣብ መወዳእታ እስኪ ኣብርሀት፣ እዚ ኩሉ ዝበልክዮ፣ እታ ኣደይ ፋጥና ዝበልክየን፣ ከምኡ እውን እቲ ክልተ ምሸታት ዘምጻኽዮ፣ እዘን ኣደ ኢታይ ሕጂ ክትጠቕስየን ዝጸናሕኪ፣ እንታይ እዩ እቲ ምስጢር? ጸላኢ እናሃለወ ምስቲ ዕድሚኤን ከምዚ ዓይነት ክሳዕ ስዉእ ጓቲተን ኣእትየን ኣብ ውሽጢ ህድሞአን ኩዒተን ክቐብራሲ እንታይ እዩ እቲ ምስጢር ተን ኣዴታት ከምኡ ምግባረን? ሕጂ እንታይ እዩ ብኩሉ ነገር እንድዩ ዝገርመካ። ሓደ እቲ ሰውራ፣ ሰውራ ናተን እንድዩ። ውላደን ኣደሲ ድሕሪ ውላዳ እሞ እንታይ ኣብ ህይወቱ ዘለዋ እዩ። ሕጂ ሓደ ካብቲ ምኽንያት እቲ ውላደን ኣብኡ ምህላወን ህይወት ናተንን ናይ ውላደንን ዝተኣሳሰር ስለ ዝኾነ እቲ ሰውራ ናተን እዩ። ናተን ስለ ዝኾነ ሕጂ እዚ ሰውራ እዚ ክዕወት ኣለዎ። ክዕወት እንድሕር ኮይኑ ከዓ ናይ ኩሉ ህዝቢ ተሳትፎ ኩሉ ስለ ዘለዎ ሕጂ ንሰን እውን ብዝዓቕመን ከበርክታ ስለ ዘለወን እዩ። መቸስ እቲ ገሊኡ እኳ እቲ ናታተን ጽንዓት እገርመካ እዩ ነው። ብዙሕ እኮ እዩ፣ ብዙሕ እዩ ከምኡታት ዘሎ። ስለዚ ምስቲ ግዜ ኢኻ ክትገልጾ ዘይትኽእል እምበሪ፣ ኣረ ብዙሕ ነገር ኣብነታት ከምጽእ ምኸኣልኩ። ግን እቲ ግዜ ንርእሲኡ ሲ ኣይኣኽለካን። መቸም ዕድል ተተረኺቡ ዳርጋ ካብ ኩሉ ኩርናዓት ጀማሂር ሓደ ሾው ክግበር እሞ ነናትኩም ዛንታ ኣዘንቲኹምስ ክዕቀብ ክኽእል ኣለዎ። ክግበር ከኣ ከኣል ይመስለኒ። ኣብ ሳሕልሲ እቲ ኲናት ኣብቂዑ ዳርጋ ኣብ ከበሳ ምስ ደየበ፣ ኣብቲ ዛዛሚ ኲናት ዳርጋ ኣብቲ ግንባራት ሓላፍነት ተዋሂቡኪ ኢኺ ወዲብክዮ። ከመይ ነይሩ እቲ ኣወዳድባ? ብዛዕባ ዛዛሚ ኲናት ከ ኣሕጽር ኣቢልካ ከተዕልልና ምኸኣልክ ዶ? ተሳታፍነት ህዝቢ። ጽቡቕ። ሕጂ ኣብ ክልተ እንዲና ንመቕሎ እቲ ዛዛሚ ኲናት። እቲ ሓደ እቲ ናይ መወዳእታ ብሓንሳእ ተጀሚሩስ ክሳብ ምሉእ ናጽነት ዝኾነ። እቲ ቅድሚኡ ግን ካብ እቲ ግንባር ናይ እናፈረሰ ምስ ከደ፣ ንገለ ግዜ ናይ ምርብራብ ኣብ ግንባር ስገነይትን ደቀምሓረን ነይሩ እዩ ንገለ ዋርሕ። ሕጂ እሱ ክተሓዝ ከሎ ካብኡ እዩ ዝጅምር እቲ ንጥፈታት ናይ ህዝቢ። ሕጂ እንታይ እዩ ዝግበር? ንሕና መጀመርያ ብኣኼባ ደረጃ እንታይ ይበሃለና? እቲ ኲናት ሕጂ ክመጽእ እዩ። ከምቲ ቀደም ዘቋርጽ ዘይኮነ ክሳዕ መወዳእታ ክበጽሕ እዩ። እቲ ሰራዊት ምሉእ ኣቓልቦኡ ኣብቲ ኲናት ክኸውን ኣለዎ። እቲ ኩሉ እቲ ካልእ ብድሕሪት ዝመጽእ ብምሉኡ ብህዝቢ ክውዳእ ኣለዎ። ስለዚ ምሉእ ምትሕብባር ናይ ህዝቢ ክህሉ ስለ ዘለዎ ኣብ ኣወዳድባ ናይቲ ህዝቢ ከከም ዝጥዕማ ነፍሲ ወከፍ መስርዕ ምውዳባት ትግበር። ከም ሓላፍነት እቲ ግንባር፣ ግንባር ስገነይትን ደቀምሓረን ስለ ዘሎ መስርዕ ናይ ግንባር ናይ ከባቢ ስገነይትን ደቀምሓረን ሓላፍነት ትወስዶ። ኩሉ እተን ዘለዋ ካልኦት መሳርዕ ግን እቲ ጉልበት ናይ ህዝቢ ዘሎ ንዓኣ ይሰዳላ ተባሂሉ ከም ይውደብ። ሕጂ ንሕና እቲ ኣብቲ ኣወዳድባ ከከም ዝጥዕሞም እቶም መሳርዕ ገብሩ ማለት እዩ። ንሕና ንኣብነት ናይ መስርዕ ከባቢ ስገነይትን ደቀምሓረን እንታይ ንገብር? ደቂ ኣንስትዮ ንበይነን፣ ሕጂ መንእሰያትን ማእከላይ ዕድመን እተን ዓበይትን ኢልና ንፈልየን። ኣብ ደቂ ተባዕትዮ ከዓ ልክዕ መንእሰያትን ማእከላይ ዕድመን ኣብ ሰለስተ ደረጃ ንፈልዮም። ሕጂ እቶም ደቂ ተባዕትዮ እንታይ እቶም መንእሰያት ውሽጢ ግንባር ዝኸዱ ዝኣትዉ ጥያይት ቡምባታት ዝስከሙ ውግኣት እንተሎ ሒዞም ዝመፁ። እቶም ማእከላይ ዕድመ ኣባቕል ሒዞም ይኸዱ፣ ኣብኡ ከቢድ ብረትን ገለን ፅዒኖም ይኸዱ፣ ክምለሱ ከለዉ ከዓ ዘጋጠሞም ሒዞም ይምለሱ። እቶም ዓበይቲ ኣብ ውሽጢ እቲ ዓዲ ዝግበር ንጥፈታት ንኣብነት የእድጉ ሕሩጭ ሕጂ ሽዑ ፎርኖታት ኣይመፃን ነይረን፣ ብምሉኡ በተን ደቂ ኣንስትዮ እዩ ድስንከት ነይሩ ነዚ ኩሉ ሰራዊት ቀለብ። ሕጂ ሕሩጭ ካብቶም ቁጠባ ሒዞም በእድጉ ፅዒኖም ናብተን ኣንስቲ ወስዱ፣ እተን ኣንስቲ ሰንኪተን ኣዳልየንኦ ይፀንሓ፣ ንዕኡ ፅዒኖም ከዓ የምፅኡ። ሽዑ ካብቲ ቦታ ናብቲ ግንባራት ከዓ እቶም ዘለዉ መንእሰያትን እቶም ማእከላይ ዕድመን ተሰኪሞም የብፅሕዎ እዩ ነይሩ። ካልእ ማይ ንኣብነት እቲ ሰራዊት ክመላለስ ከሎ እቲ ህዝቢ ኣፅዋር ዝስከም ውግኣት ዝስከም ከይጭነቕ ተባሂሉ ዳርጋ ኣብ ነፍሲ ወከፍ መንገዲ ፊስቶታት ተገይሩ በእዱ ጌርካ ጅርባታት ጌርካ ማያት ይመልእ ነይሩ። ኣብቲ ሕክምናታት ዝነበረሉ እተን መንእሰያት ደቂ ኣንስትዮ ምስቶም ሕክምናታት ይተሓጋገዛ። ሕጂ ነቲ ስራሕ ክጥዕም ተባሂሉ ንኣብነት መስርዕና ኣብ ክልተ ተጎጂልና ነይርና። እቲ ሓንቲ ኣብ በረቒት ዓባይ፣ እቲ ሓንቲ ከዓ ኣብ ጎደይቲ። ሕጂ እቲ ጉልበት ናህና ጥራይ ዘይኮነ ናይ ሙሉእ ህዝቢ ደቡብ ካብ በዓል ጾሮና ካብ በዓል ሰንዓፈ ከይተረፈ ገሊኦም ንበረቒት ይመፁ፣ ገሊኦም ንጎደይቲ ይኸዱ። ሕጂ እቲ ጉልበት እንታይ ኢና ንገብር? ንኣብነት ብድሮ ሕጂ ፅርግያ ክፅረግ ነይርዎ ካብ ዓዲ ሓዲድ ንሓዲዳ ታንክታትን ከቢድ ብረትን ክፅጋዕ ኣለወን። ነዚ ክግበር ሕጂ 100 ጉልበት ሒዝና ጀማሂር ደበሳይ ወዲ ፖሊስ ምሳይ ካልኣየይ ነይሩ። ንሱ ሒዝዎም ምስቶም ካልኦት ኣባላትና 100 ጉልበት ሒዙ እቲ ፅርግያ ካብ ኣጋምሸት ጀሚሮም ክሳዕ ወጋሕታ ሓዲድ ኣብፂሖሞ። ብቐሊሉ ታንክታትን ከቢድ ብረትን ክኣትዋ ክኢለን ማለት እዩ። ኣብቲ ናይ ምስንካት ዝከረኒ ሕጂ ሓደ ግዜ ሕሩጭ ሲ እቲ መጀመርያ ዝተዓደለ ነዊሕ ዝፀንሐ ሕሩጭ እዩ ነይሩ። ሕጂ እተን ሃማደአ ምሳና እየን ነይረን። እተን መራሕቲ ጉጅለ ድሮ ብስርዓት ጌርካ ተወዲበን እየን። ሕጂ ንሳተን እቲ ሕሩጭ ክዕድላ ከለዋ ምስ ጨነውኦ እዚ ሕሩጭ ተባላሽዩ እዩ። ካብ ኒዮ መፂኦም ሲ ሕጂ እዚ ዶ ከነብልዖም ኮይንና ንሱ ንዓኽን ውሰድኦ ንደቅኽን ምስ ካልእ ሓዊስክን ግበርኦ ካብ ናታትክን ጥዑይ ግበራ ተባሂሉ ብስርዓት ሓንቲ ዓዲ ተነጊርዋ ብኸምኡ ሕሩጭ ንሱ ገዲፈን ሕሩጭ ካብ ገይረን። ሕጂ ከምኡ እናግበረ ዳርጋ ክሳብ እተን ፎርኖታት ዝመፃሲ መዓልቲ መዓልቲ መጎጎ ኣጉዳ ዕንጨይቲ ከምፅኣ ግዜ ስለ ዘይነበረን እንታይ ይገብራ ነይረን? ካብቲ ሓፁር ናይ ገዝአን ካብኡ እናበተንካ እናበተንካ ዳርጋ እቲ ደንበታት ሲ ጥራዩ ተሪፉ። ምኽንያቱ ንመሰንከቲ ጥቀማሉ ስለ ዝነበራ። ንኣብነት ሕጂ በረቒት ዓባይ ጥራይ እተን ኣዴታት ድስንክታ እንጀራ ደይኮነ እቶም ካብ ካልእ ዓድታት ዝመፁ ንኣብነት ከም ዝብለካ ካብ ጾሮና መፁ፣ ካብ ሰንዓፈ መፁ፣ ካብ በዓል ኳዕቲት መፁ እዮም ነይሮም። ስለዚ እቲ ጉልበት ሕጂ ንባዕሎም ባዕሎም ሰንኪቶም ክበልዑ ኣለዎም። ዕንጨይቲ በረኻ ወፊሮም ከምፅኡ ኣይኮኑን። ካብቲ ዕንጨይቲ ደንበታት ናይቲ ህዝቢ ካብኡ እናተወስደ ሻሂኦም የፍልሑ፣ እንጀረኦም ይስንክቱ። ምኽንያቱ በሊዖም ተቐሪቦም ክፀንሑ ኣለዎም። እቶም ዝኣተዉ ንውሽጢ ውግኣት ሒዞም ምስ መፁ እቶም ኣብዚ በሊዖም ተቐሪቦም ዘለዉ ንሶም እዮም ዝቕይርዎም። ንሶም እውን ንውሽጢ ኣትዉ፣ እቲኦም ናብቲ መፁ። ሕጂ እቲ በረቒት ዓባይ ክትሪኢ ከለኻ ሽዑሲ ኣነ በረቒት ስለ ዝነበርኩ እንዴ ልክዕ ከምዚ መዓልቲ ዕዳጋ እቲ ናይ በረቒት ዓባይ እንዴ ዝገልፅ ነይረ። በረቒት ዓባይሲ ልክዕ ከምዚ ከተማ ናይ ዕዳጋ መዓልቲ ከምኡ እዩ ነይሩ። ምኽንያቱ እቲኦም ይኸዱ፣ እቲኦም ይመፁ፣ እቲ ሰብ ኣብኡ እቲ ውጉኣት ይመፁ ገለ ይብሉ። ሕጂ እተን ኣዴታት እንታይ እየን ነይረን ትታረአን? ኣብቲ ምስንካት እንጀራ፣ ማይ ወሪድካ ምቕራብ፣ ኣብቲ ሕክምናታት ነቶም ውጉኣት ምስሳይ፣ ገለ ካብአንሲ ንኣብነት በዓል ደሃብ በርሀ ትበሃል ኣብ በረቐይቲ ዓባይ ክሳብ ኣብ ምቕባር ስዋኣት ኣብቲ ሕክምና ምስ ኣተዉ ይስውኡ እሞ ደሃብ ዘላቶም ምስቶም ጉጅለ ናትና በዓል ቀደስ፣ ሃለቃ፣ ህብትዝጊ ንብሎም ነይርና፣ ምስኣቶም ኣብቲ ምቕባር ስዋኣት ከይተረፈ ድሳተፋ ነይረን። ሕጂ ገሊኦም ስድ ካብተን ደቂ ዓዶም ውግኣት ክስከሙ ኢሎም ምስ ከዱ ደቂ እቲ ከባቢ ንሶም እውን ንባዕሎም ዝተሰውኡ፣ እቲ ሕክምና ተወጊኦም መፂኦም ዝተሰውኡ እቶም ቀቢረን ሓፋሽ እየን። ውድባት። እዎ፣ ካብተን ሓፋሽ ውድባት ዝኾነት ምስጢር ከይወፀት ክሳብ ናፅነት ፀኒሓ። ሕጂ ኣብኡ እቲ ታራ ናይቲ ህዝቢ ናይ ብሓቂ ዕዙዝ እዩ ነይሩ። ኣብቲ መወዳእታ እቲ ናይ ዘዛሙ ኲናት ክትሪኦ ከለኻ ከዓ ንኣብነት ካብ ሰገነይቲ ኢና ተበጊስና። ዝከረኒ ኣብ ማይ ሙግዶም እዩ እቲ ኣኼባ ተገይሩ። ኩሉ ህዝቢ ተኣኪቡ ክግለጽ ከሎ እንታይ እዮም ዝብሉ? ገሊኦም ሲ እስከ ካባኻትኩም ሽግራት ዘለዎም ገዛ ዝዓጹ ዘይገደፈ እንተሎ ይመለስ ተባሂሉ ኣብዮም ክንከይድ ኢና ኢሎም። ሕጂ ሽዑ እንታይ ኢና ጌርና? ንነፍሲ ወከፍ ክፍለ ሰራዊት ነናታ ቁጽሪ ሂብናያ። ሒዞሞም ከይዶም ገሊኦም ክሳብ ጾሮና ማይ ድማ እቲ ናይ መወዳእታ ናጽነት ነይሮም እዮም። ሕጂ እቲ ብካልእ ሸነኽ ከዓ እንታይ ነይራ? ሓንቲ ጉጅለ ከዓኒ ብበዓል ጽንዓ ደግለ፣ በዓል ኢፍረም ዘለዎ፣ በዓል ኣዝመራ ዘለዎ፣ ብኡ እውን ሓንቲ ጉጅለ ነቶም ካብ ሰገነይቲ ንምብራቕ ወገን ዝነበሩ፣ ንሰሜን ወገን ዝነበሩ፣ ሰሜናዊ ምብራቕ ንዕኦም ትከታተልን ትሕግዝን እውን ገለ ሓንቲ ጉጅለ እውን ነይራ እያ። ሕጂ እቲ ተሳትፎ ናይቲ ህዝቢ ሲ ብምሉእ ዞባ ደቡብ ኣብቲ ዝካየድ ዝነበረ ኲናት ምስኣቶም ይሳተፍ ነይሩ። ሕጂ እቲ ናይ መወዳእታ እቲ ናይ ዘዘሞ ኲናት ዝብል ብካልኣይ ክልተ ደረጃ እየ መቒለዮ ነይረ። እሳ ሕጂ እዛ ካልኣይቲ ካብ ሰገነይቲ ኮይንና ኢና ነፋንዎም። ሕጂ እቶም ዝኸዱ ክሳብ መወዳእታ እቲ በዓል ዓረዛታት ማይድማታት ዝበፅሑ ነይሮም እዮም። ድሓር መወዳእታ እቲ ናፅነት ምስ ኮነ እዮም ምስቲ ሰራዊት ንድሕሪት ተመሊሶም። ሕጂ ካልእ ኣብኣ ምስቲ እቲ ህዝቢ ሲ መዕገቲ እውን ስለ ዘይነበሮ፣ ንኣብነት ሕጂ ብኣፈልባ እንዳቦይ ፈቀረ ዝበሃሉ ነይሮም። ሕጂ እዚኦም ሓሙሽተ ደቆም ተጋደልቲ እዮም። ሕጂ ገለ ወረታት እውን ተሰዊኦም ዝብል ንሕና ንፈልጥ ነርና ኢና። ሕጂ ሓደ ወዶም ነይሩ፣ ቀጻሊ ንመልሶ ግፋ ክኸውን ከሎ ኣጋጣሚ ግፈፍ ንመልሶ። ሸዓ እንታይ ይገብር? ምስቶም ኩሎም ክኸዱ ከለዉ ምስኦም ይኸይድ። ከይዱ ደሓን ኣይትእቶ እታ ጥይት ንዕኡ ትረክብ። ሽዱሽተ ደቆም ተሰዊኦም ይንገሩ። ሕጂ እቲ ሽዑ እቲ ናይቲ ህዝቢ ሲ እቲ ድልየትን እቲ ናህርን ዝነበረ መዕገቲ እውን ኣይነበሮን። ክንዓግቶስ ኣይንኽእልን ነርና። ሕጂ ብኸምኡ ክሳዕ እቲ መወዳእታ እቲ ህዝቢ ምስቲ እቲ ተሳትፎ ናይቶም መንእሰያት ናይቶም ዓበይቲ፣ ካልእ ክዝክረልኪ ዝደሊ እዘን ደቂ ኣንስትዮ ኩሉ እቲ ኣብቲ መወዳእታ ኲናት ምስ ኮነ ንቕድሚት እናሰጎሙ ምስ ከዱ፣ ሕጂ ብቲ ናይ መወዳእታ እንታይ እየን ዝገብራ ነይረን? እቶም ደቂ ተባዕትዮ ንቕድሚት እናኸዱ ምስ ከዱ፣ ከምዚ ዝበልኩኺ ደድሕሪ እቲ ሰራዊት ቀጺሎም እዮም ከይዶም እዮም። ሕጂ ብቲ ድሕሪት ዝተረፈ እቶም ጦር ገዲፎሞ ዝሃደሙ ገለ ዘበሉ ብረት እተን ኣንስቲ እንታይ ይገብራ ነይረን? ካብቲ በረኻ ኣርየን ልክዕ ከምዚ ዕንጨይቲ ክትኣሪ ከለኻ ገመድ ጠሚርካ ኣብ ሕቖኻ ተሰኪምካ ተምጽኦ፣ ነቲ ብረት ነቲ ካላሽናትን ገለን ተተሓንጊጠን መጽየን ነቶም ዘዝምልከቶም ሰራዊት ንዕኦም የረክብኦም ነይረን። ካልእ ሓንቲ እንታይ ክገልጻ ዝደሊ ኣለኒ፣ ኣብ ዓዲ ሓወሻ ኣቐዲመ ክገልጽ ከለኹ ኣብቲ ምቋም ናይ ምልሻ ስርናይ ናይ ቀበሌታት ሓደ ካድር ነይሩ ናይ ኢትዮጵያ ናይ ብሓቂ ዘሸግረና ነቲ ከባቢ። ሕጂ እንታይ እቲ ህዝቢ ይፈርሕ። ከም ዝበልኩ እውን ከይፈተወስ ምልሻ ስርናይ ዋላ እቲ ቀበሌታት ክቆሙ ከም ዘለዎ ተገይሩ። ምኽንያቱ እዚኤን ደው ኢለን ድሸና በዓል ጓል ቀሺ ድየን ኣፍሪሐናኹም ከምዚ ትገብራ ዘለኽን እናበሉ ነቲ ህዝብስ ኣሸጊርዎም። ሕጂ ኣብ መስርዕና፣ መስርዕና ሕጂ መስርዕ እንጋናኣ ምስ መስርዕ ሰዓርቲ እዩ ነይሩ። ጓል ቀሺ እያ ነይራ ሽዑ ሓረጉ ጓል ቀሺ። ደሓር እንታይ ይበሃል ምስ በዓል ሰመረ እውን ናይቲ ዞባ ምርድዳእ ማለት እዩ ክእለ ኣለዎ ይበሃል። ብኸመይ መንገዲ ይተኣለ? ሕጂ ናትና ስለ ዝኾነ ወይ ናይ ሰሓርቲ ወይ እንጋና ንሕና ኢና ሓዲኡ ክንገብር ዘለና። ሕጂ ተዘራሪብና እንታይ ይሓይሽ? ናትና ናይ ጉጅለና ትሓይሽ። ምኽንያቱ ኣብ ዓዲ ሓወሻ እንድሕሪ ስጉምቲ ወሲድና ንበረኻ ክንከይድ ንኽእል ኢና፣ መጽደፊ ኣሎ። ሰሓርቲ ግን ናብ ማእከል ዓድታት ኢኺ ክትኣትዊ። ሕጂ ንጉጅለና ሓላፍነት ትወሃብ። ሕጂ እንታይ ይብሉና? ተጠንቀቑ ግን ይበሃል። ሕጂ ካብ ዓዲ ሓወሻ መንእሰያት ነይሮም ክልተ። ንድሕነቶም ሽሞም ኣይክገልጽን እየ። ኣለዉ ግን ሕጂ ንሶም እንታይ ይገብሩ? ንኣሽቱ እዮም ሽዑ፣ ወዲ 19 ወዲ 20 ዓመት እዮም ነይሮም ክልቲኦም። ንሕና ክንወስዶ ኢና እቲ ስጉምቲ ይብሉና። ዋ ከመይ ጌርኩም? ደሓን ይብሉ። ሕጂ ንሕና ንነግሮም ንሓለፍትና ማለት እዩ፣ ንበዓል ሰመረ ንገሩ፣ ዋ ተጠንቀቑ። ምክንያቱ እዚኣቶም ንሶም እንተተሰውኡ ኣብ ቅድሚ ስድራ ቤቶም፣ ስድራ ቤቶም ምልካም ኣሎ፣ እቲ ዓዲ ምልካም ኣሎ። እዚኣ ብጥንቃቐ ክትወሰድ ኣለዋ ብሉና። ደሓን ኢልና ጉጅለና ሓላፍነት ወሲዳ ነዞም ክልተ መንእሰያት ናብዚ ቦለስቶ እንዳ ትግረ ክብሎ ዝጸናሕኩ ኣብኡ ኣብቲ በረኻ ወሲድና ምሸት ምሸት ነበር እታ ታዕሊም ይምህሮም። ምክንያቱ ተንሽን ይገብሩ፣ ብዙሕ ግዜ ጽቡቕ ይኸዱ። ኣብ መወዳእታ እንታይ ንገብር? ልምዓት ተባሂሎም ይወፍሩ። ሕጂ ምስቶም ዓዲ ኸዓ ገለ ምስቶም ውድባትና ኸዓ ዝተገብረ ምምኽኻር ኣሎ። ሕጂ ልምዓት ኢሎም ምስ ወፈሩ ንሶም ከዓ ምስኦም ወፍሩ፣ ሽጉጦም ሒዞም ይኸዱ። ቀትሪኡ ምስቲ ህዝቢ ንግሆ ሰዓት 9 ገለን ኣቢላ ትኸውን ይወፍሩ። ምስ ወፈሩ ብኡ ሕጂ እቲ ካድር ወታደራቱ ኣዕጅቡ ክመጽእ ከሎ እቶም ህዝቢ ኮፍ ኢሎም ተኣኪቦም ኣኼባ ቅድም ገይሩ ድሕሪኡ እዮም ኣብቲ ልምዓቶም ዝወፍሩ። ኮፍ ኢሎም ከለዉ ንሱ መጽእ። መጺኡ ሕጂ እቶም ወታደራቱ እልይ ይብሉ ቦታ ክሕዙ። ቀጥታ እዚኦም ሕጂ ክልቲኦም ተሲኦም ንዕኡ ጣዕጣዕ ይብልዎ። እቲ ይወቕዖ ወድቕ፣ እቲ ካልኣይ ከኣ ነገር ንኣሽቱ ከኣ ይደግሞ። ሕጂ እቲ ኩሉ ህዝቢ ምስኦም ተኣኪቡ ክሳብ ዝሰትኩ ንገምገም ናይ ዓዲ ሓወሻ ናብቲ ገደል ዘጽድፍ ብምሉኡ እቲ ህዝቢ ምስኦም ይኸይድ። ከይዶም ንሶም ምስ ሰተኹ እቲ ህዝቢ ብምሉኡ ተመሊሱ። ሕጂ እቲኣቶም ኣብ ምእራይ ውራይ ሬስኦም ገይሮም ነቲ ሬስኦም ኣብፂሖም መፂኦም እቲ ህዝቢ ብምሉኡ ተገልቢጡ ንዕኦም ኣስቲኹ ማለት እዩ። ንሶም ከይዶም ጋዲኖም ወሪዶም እቲ ህዝቢ ብምሉኡ ተመሊሱ ኣብቲ ኮፍ ኢሉ እሂ ንስኻትኩም ኢኹም ንሕና ዳና ፈሪሕና ንስኹም ተኪስኩም ክቆትሉና ደልዮም እንታይ ጌርና ኢና ኢልና ፈሪሕና ነብስና ከነውፅእ ሃዲምና እምበር ካባና ደኣ እንታይ ብረት ሒዝና ደኣ ንዓኹም ክንትኩሰልኩም ካባኹም ይብልዎም። ሕጂ እቲኣቶም ሬስኦም ሒዞም ከይዶም እቲ ህዝቢ ኪዱ በሉ ተባሂሎም ዓዶም ከይዶም ንሶም ከም ዝገበርዋ እቲ ህዝቢ ከማን ኣይተፈልጠን። ብኸምኣ ተወዲኣቶም ክልተ መንእሰያት ኣለዉ። ሕጂ ዓበይቲ ተጋደልቲ ኮይኖም ኣጋጣሚ ከማን ተመሊሶም። ሕራይ እንታይ ኣሎ ካልእ ዕድል ክህበኪ? ኣነ እቲ ዝያዳ እቲ ተራ ናይቲ ህዝቢ ክግለጽ ኣለዎ ዝብል ክስታይ እንዲ ዘለኒ። ዋላ እዚ ናይ ምፍታሕ ግርጭታት ሕጂ መስፍን ዘምጽኣ ኣብ መረታ ሰበነ ናይ ሸሞንተ 10 ዓዲ እያ። ሕጂ እንታይ እያ ትበሃል ነይራ? ሓጭር ክዶ እያ ትበሃል። ሕጂ ገለ ታሪኽ ኣለዋ ኣመጻጽኣ። እዛ ሓጭር ክዶ ሕጂ እንታይ እያ? ሰጣሕ፣ እንገላ፣ እምቦይቶ፣ ዕናፈርዖ፣ እዞም ዓርጅጊ፣ ተኽላቢ፣ ፍሉሕ፣ ዳብር ናይዞም ኩለን እዚኣ እያ። ሕጂ እቲ ኣቀማምጣኣ ታሪኽ ኣለዋ እንድዩ ናታ። ሕጂ እንታይ እዩ ንኣብነት ሰጣሕ ብምብራቕ ከለዉ መሬቶም ንምዕራብ እዩ ዝጥምት። ነታ ጎቦ ሰጊሮምሲ ንምዕራብ ዘብል ኣለዎም። እምበይቶ ዕናፍርዖ ብምዕራብ ከለዉ መሬት ናቶም ንምብራቕ ንሰጣሕ ዘብል ኣለዎም። ሕጂ ተመሳቓሊ እዩ እቲ መሬቶም። እዚ ስለ ዝኾነ ሕጂ ኩሉ ግዜ ኣብ ክረምቲ ክሓርሱ ከለዉ ረጊጾም ናይቲኦም ስለ ዝኸዱ፣ ከብልዑ ከለዉ ሳዕሪ ተመሓላሊፎም ስለ ዝኸዱ ዓመት ዓመት ባእሲ ኣሎ። ሕጂ ኩሉ ግዜ ኣብኡ ዝነበረ ክፍሊ ህዝቢ ግዝያዊ ፍታሕ እንዳተባህለ ይግበረሉ ነይሩ። ሕጂ ንሕና ምስ መጻና እንታይ እዩ ግዝያዊ ፍታሕ ክሳዕ መዓስ ኢኸ ገለ ነገር ፍታሕ ክግበረሉ ኣለዎ ንብል። ዓበይቲ ዓዲ ብዙሓት ለባማት ኢኻ ትረክብ ኣብኡ። ሕጂ ንኣብነት በዓል ኣቦይ ባሻይ እምባየ ዝበሃሉ ነይሮም ኣብ እቲ ስማት ከመይ ትዝክርዮ? ዓዲ ገነ፣ ሃለቃ ተኽለ ዝበሃል ሓዲዳ ነይሩ፣ ኣብ ድግሳ ነይሮም፣ ኣብ ሓዲዳ ሕጂ በዓል ኣቦይ በላይ፣ ኣቦይ ኮበዶም ከምኡታት ነይሮም እዮም። ሕጂ ነዚኦም ወሲኽካ እንደገና ናይተን ዓድታት ናይዘን ዝብለክ ትሽዓተ ዓድታት፣ ሸሞንተ ድየን ትሽዓተ ዓድታት ናታተን ከኣ እቶም ዓበይቲ ዓበይቲ ዝበሃሉ ሰጣሕ ንኣብነት በዓል ኣቦይ ኣብርሃ፣ ኣብ በዓል እዚ እንገላ ትኸይድ በዓል ኣቦይ ወልደማርያም ከምኡታት ዝተባህሉ በዓል ኣቦይ ሰንጋል፣ ኣብ በዓል ኣቦይ በየነ ዝበሃሉ ዑና ፍርዖ። ኣብ መወዳእታ እንታይ ኢና ጌርና ከም ፍታሕ ዝገበርናያ ምስቶም ዓበይቲ ዓድን እቶም ደቂ ዓዲ ዓበይትን ተኣኪብና እታ ዝሓይሽ ዝበልናያ ፍታሕ እንታይ እዩ? ንኹለን ነተን ከባቢ ነናብአን ዝቐርበን ገሊአን ንኣብነት ሰጣሕ ከምቲ ዝበልኩኹም ቤቱ ዑና ፍርዖ ገጽ ድጥምት ዝነበረ መሬቶም ንሰጣሕ እቲ ናትኦም ዘብል ተዋሂቡ እቲ ናይ ሰጣሕ ዝነበረ ከኣ ነቲኣቶም። ገሊኡ ዝዓበየ መሬት እንተነይርዎም ኮይኑ ቆሪጽካ ካብቲ ናይቲኦም ነቲኦም በቲ ሂብካ ነቲኦም ከኣ በቲ ሂብካ ተደቅሰሉ ጌርና ክሳብ ሕጂ ክንደይ ዓመታት ኮይኑ ኣሎ። ብሰላም ይነብሩ ብሰላም ኣለዉ። ይነብሩ ኣለዉ። ሕጂ ካልእ ቦታታት እውን ልክዕ ከምኡ ክስታይ ንገብሮ ነይሩ። ሕጂ እቲ ሓንቲ ካብ መጀመርያ ሒዘ ኣነ ዝገለጽኳ እንታይ እያ? ኣነ እታ ዝገልጻ ዘለኹ ሕጂ ነታ ከባቢ ኣነ ዝነበርኩላ መብዛሕትኡ ግዜ ኣብ እንጋንኣ፣ ሓደ ሓደ ግዜ እውን ኣብ ሰሓርቲ፣ ከባቢ ሰገነይቲ፣ ከባቢ ደቀምሓረ፣ እዚአን እየ ኣነ እተን ዝተንቀሳቐስኩለን። ሕጂ ከም ኣብነት ይኸውን እምበር፣ እዚ ኣነ ዝገልጾ ዘለኹ ናይ ዞባ ደቡብ ምሉእ ኣይኮንኩን ዝገልጽ ዘለኹ ኢለ ጠቒሰ እየ ካብ መጀመሪኡ። ሕጂ ግን እተን ዝገለጽክወን ካብቲ ኣነ ዝነበርኩሉ ቦታ እውን እቲ ምሉእ ወዲኦዮ ማለት ምስቲ ሕጽረት ግዜ ርኢኻስ ገለ ደኾን ኣብሪህ ይኸውን ኢለ እየ ክስታይ ንመዘኻኸሪ፣ እዚ ብምሉኡ ከም ዘይኮነ ደጋጊምና ዳርጋ ጠቒስናዮ እንዲና። ናይ ዝተፈላለየ ኣብ ሰሜን፣ ጋሽ ባርካ፣ ሳሕል፣ ኣብ ኩሉ ኩርናዓት ንጥፈታት ደቂ ኣንስትዮ። የቐንየልና ወይዘሮ ኣብርሀት። ካልእ ምትሕብባር ካባኺ ክንደሊ ከለና ኸዓ ትተሓባበርና ተስፋ ገብር። ሕጂ ግን ብስም ኩሎም ተዓዘብቲ ብጣዕሚ የመስግነኪ። ክቡራት ተዓዘብቲ፣ ክሳዕ ፍጻሜ መደብና ምሳና ምጽናሕኩም ብጣዕሚ የመስግን።